ተቀዳሚቲ ከም መፍትሒ ናይዚ ሳዕቤን እዚ ክትከውን ትኽእል ማለት እዩ ታ ናቹራል በርዝ ኮንትሮል ወይ ድማ ባህርያዊ መከላኸል ወሊድ ኮይኑ እዚ ኣገባብ እዚ ብዘይ ዝኾነ መድሃኒት ወይ ድማ ኣብ ኣካላትና ዝኣቱ ነገር ካብ ዘይተደለየ ጥንሲ ክከላኸለልና ዝኽእል ኣገባብ ማለት እዩ ሓደ ካብኣቶም ድማ እዚ ካላንደር ሜተድ ዝተባሃለ ማለት እዩ ካላንደር ሜተድ ማለት ዓውደ ዋርሕ ኣገባብ ክንብሎ ንኽእል ኢና እዚ ዓይነት ኣገባብ ኣብ ንውሓት ወርሓዊ ፅግያት ናይታ ጓል ኣንስተይቲ ዝምርኮስ ኮይኑ እቲ ጥንሲ ከጋጥመሉ ዝኽእል ልዑል ተኽእሎታት ድማ ይሕብረና ከመይ ጌርና ኢና እዚ ዓይነት ኣገባብ ንጥቀመሉ ንዝብል ሕቶ ድማ ብቐሊል ዝበለ ክገልፆ ክፍትነ እታ ካብዚኣ ክንጥንቀቓ ዘለና ማለት እዩ ንኣብነት እቲ ወርሓዊ ፅግያት ንኣብነት ዕለት 4 ዝመፅእ ካብታ ዝጀመረትላ መዓልቲ 14 መዓልቲ ንቁፅር ማለት እዩ እሱ ማለት ከዓ ካብ ዕለት 4 1 2 3 4 5 6 7 8 9 10 11 12 13 14 እዚኣ ማለት ዕለት 17 እታ ቀንዲ ናይ ጥንሲ ከተጋጥመላ ትኽእል 100% ተኽእሎታት ማለት እዩ ስለዚ ኦቭዩሌሽን ታይም ትበሃል ማለት እያ እዚኣ እታ ናይ ዝበዝሐ ተኽእሎታት ናይ ጥንሲ ከጋጥመላ ዝኽእል ግዜ ማለት እዩ ስለዚ ካብዛ ዕለት እዚኣ 3 መዓልቲ ንድሕሪት 3 መዓልቲ ንቅድሚት ማለት እቲ ተኽእሎታት ክውሕድ ይኽእል ክድንጉ ስለ ዝኽእል እዚአን ሓደገኛ ግዜ ወይ ድማ ዳንጀር ዴይስ ተባሂለን ዝፅውዓ ናይ ተኽእሎታት ናይ ጥንሲ ከጋጥመለን ዝኽእል ግዜ ማለት እዩ ስለዚ እንታይ ኢና ክንገብር ዘለና ብዝተኻእለና መጠን ኣብዘን መዓልትታት እዚአን እቲ ፍኑው ዝኾነ ፆታዊ ርክብ ከነቋርፆ ወይ ድማ ክንገድፎ ይግባአና ማለት እዩ ስለዚ ብከምዚ ዓይነት ኣገባብ ነቲ ዘይደለናዮ ናይ ጥንሲ ኣገባብ ክንከላኸሎ ንኽእል ማለት እዩ ካብዚአን ወፃኢ ማለት እተን ናይ መጀመርታ መዓልትታት ዘለዋ ካብ ዕለት 4 ክሳብ ዕለት 13 ዘሎ ግዜ ውሑስ ዝኾነ ካብ ጥንሲ ነፃ ዝኾነሉ ግዜ እዩ ማለት እዩ ከምኡውን ካብ ዕለት 21 ክሳብ ዕለት 22 መወዳእታ ዘሎ ማለት እዩ እቲ ውሑስ ዝኾነ ናይ ጥንሲ ከጋጥመሉ ዝኽእል ተኽእሎታት ውሑድ ማለት እዩ ብጣዕሚ ውሑድ ማለት እዩ ስለዚ እንታይ እዚኣ ክንጥንቀቕ ዘለና ማለት እዩ መዓስ ትጅምራላ እትያ ወርሓዊ ፅግያት ዕለት 4 ካብቲ ዕለት 4 ድማ 14 መዓልቲ ንቁፅር ዕለት 17 ማለት እያ ትኾን ዘላ ካብ ዕለት 17 ድማ 3 መዓልቲ ንቅድሚት 3 መዓልቲ ድማ ንድሕሪት ንገብር ማለት ስለዚ ብከምዚ ዓይነት ኣገባብ ክንቆፃፀሮ ንኽእል ኢና ማለት እዩ ኣብዚኣ ግን ሓንቲ ኣገዳሲት ነጥቢ ከይገለፅክዋ ክሓልፍ ዘይደሊ ምናልባት ኣብ ገሊአን ደቂ ኣንስትዮ እቲ ዓይነት ናይ ወርሓዊ ፅግያት ዝተፈላለየ ክኸውን ይኽእል እዩ ንኣብነት ብጣዕሚ ውሕድ ኣብ ዝኾኑ እውን ንኣብነት ካብ 3 ሰሙን ንታሕቲ ምስ ዝኸውን ማለት ኣብ 10 መዓልቲ ድዩ ወይ 15 መዓልቲ ድዩ ዝኸውን ወይ እውን ካብ ወርሒ ንላዕሊ ምስ ዝኸውን ንኣብነት ክሳብ 2 ወርሒ ዝወስድ ኣሎ ኣብ ገሊአን ደቂ ኣንስትዮ ስለዚ ከምዚ ዓይነት ወርሓዊ ፅግያት ዝመፀን እንድሕር ኮይነን እዚ ዓይነት ኣገባብ ምናልባት ጌጋ ከምፅእ ስለ ዝኽእል ዘይምጥቃም ይሓይሽ ማለት እዩ ስለዚ እዚኣ ክንጥንቀቐላ ኣለና ካብዚ ብምቕፃል ብኸመይ ብቕልል ዝበለ መንገዲ እዘን ሓደገኛታት ጥንሲ ከጋጥመለን ዝኽእላ መዓልትታት ንፈልጥ ንዝብል ሕቶ ማለት ከመይ ጌርና እዘን መዓልትታት እዚአን ክንዝክረን ንኽእል ወይ ብኸመይ ዓይነት ኣገባብ ብዝሓፀረ ወይ ድማ ብዝቐለለ መንገዲ ክንፈልጠን ንዝኽእል ንዝብል ሕቶ ማለት እዩ ክልተ ዓይነት መልሲ ኣዳልየ ኣለኹ እታ ቀዳመይቲ ናቹራል ሳይክልስ ኣፕ ዝበሃል ኣሎ እዚ ኣፕሊኬሽን እዚ ከመይ ጌሩ ይሰርሕ ወይ እንታይ ናቱ ጥቕሚ ክገልፆ ክፍትነ ማለት እዩ እዚ ናቹራል ሳይክል ኣፕሊኬሽን ዝበሃል ብዶክተር ኤሊና በርግላንድ ከምኡውን በዓል ቤታ ዶክተር ራውል ሽቫርሰል ዝተባሃለ ኣብ 2013 እዩ ተማሂዙ ሕክምናዊ መፅናዕቲ ከም ዝሕብሮ ድማ እዚ ዓይነት ኣፕሊኬሽን እዚ ክሳብ 93 ሚእታዊት ውፅኢታዊ ኮይኑ ብምርካብ ካብ ለካቲት 2017 ጀሚሩ ኣብ መላእ ኤውሮጳ ክጥቀምሉ ከም ዝኽእል ሓበሬታ ተዋሂቡ ማለት እዩ ስለዚ
እዛ ዓይነት ኣፕሊኬሽን እዚ ብከመይ ንጥቀመሉ ንዝብል ሕቶ ድማ መጀመርታ እዛ ኣፕሊኬሽን እዚ ናትና ሞባይል ነውርዶ ማለት እዩ ከነውርዶ ከለና ክብል ከለኹ ብነፃ ከም ዘይኮነ ክሕብር ይፈቱ ማለት ዝኽፈሎ ዋጋ ኣለዎ ማለት እዩ ስለዚ ንዓኻ ከም ዝጥዕመካ እንተደሊኻ ወርሓዊ ወይ እውን ንዓመት ክትገዝኦ ትኽእል ኢኻ ማለት እዩ ስለዚ እዛ ኣፕሊኬሽን ክንገዝኣ ከለና ወይ ከዓ ኣብ ናትና ሄንዲ ከነውርዳ ከለና ማለት እዩ ልክዕ ምስኣ ትሽየጥ ድማ እዚኣ ቴርሞሜትር ናይ ሙቐት መዐቀኒት ኣላትና ስለዚ እዚ እውን ኣብቲ ዋጋ እትዎ እዩ ማለት እዩ ብምቕፃል እዛ ኣፕሊኬሽን ኣብ ሞባይልና ምስ ኣውረድናያ ማለት እዩ እቲ ወርሓዊ ፅግያት ትመፀልና መዓልቲ ንፅሕፋ ኣብሎት ናይ ክትፅሕፈሉ ትኽእል ቦታ ኣሎ መዓዝ ከም ዝመፀካ እቲ ወርሓዊ ፅግያት ትፅሕፋ ማለት እዩ ብድሕሪኡ እተን ክንገብረን ዝግባአና ወይ ነማልአን ነጥብታት ቀዳሚት እንተያ ንጉሆ ምድሪ ብምትሳእ ቅድሚ ዝኾነ ነገር ምግባርና እዛ ናይ ቴርሞሜትር ኣብዚኣ ትሪእዋ ዘለኹም ናትና ቴምፕሬቸር ንዕቅል ማለት እዩ ናይ ውሽጣዊ ናትና ሙቐት ማለት እዩ ምክንያቱ ኣብቲ ናይ ግዜ ኦቭሌሽን እቲ ናይ ቴምፕሬቸር ናትና ካብቲ ንቡር ቁሩብ ስለ ዝውስኽ በዚ ገጣም እዚ ከዓ እዛ ቴርሞሜትር ናትና ቴምፕሬቸር ንምዕቃን ትጠቕመና ማለት እዩ ስለዚ እቲ ዝረኸብናዮ ቁፅሪ ልክዕ ኣብቲ ውሽጢ ንፅሕፎ ማለት እዩ ምፅሓፍናዮ ሕጂ ደድሕሪ እንታይ መፃና ማለት እዩ ክልተ ሓንቲ ቀያሕ ዝኾነት ከባብ ነገር ወይ እውን ቀጠልያ መፃና ማለት እዩ እዚአን ክልተ እዚአን እንታይን ዝሕብራና እቲ ናይ ጥንሲ ከጋጥመሉ ዝኽእል መዓልቲ መዓስ ምዃኑን ክንደይ መዓልቲ ኸ ናይ ሓደገኛ መዓልትታት ኣየኖት ምዃነን ይገልፀልና ማለት ስለዚ ኣብታ ግዜ እቲኣ ቀጠልያ ዝኸውን ማለት ዝኾነ ነገር ናይ ጥንሲ ከጋጥም ዘይክእል ግዜ ምዃኑ ይሕብረና ማለት እዩ ቀይሕ ንዝኸውን ግን እንታይ ይሕብረና ኣሎ ማለት እዩ ኣብዚ ግዜ እዚ ዝኾነ ፀታዊ ርክብ ክንገብር ከም ዘይብልና ይሕብረና ማለት እዩ ስለዚ እቲ ናይ ጥንሲ ከጋጥመሉ ዝኽእል ኩነታት ልዑል ምዃኑ ኣብዚ ይሕብረና ማለት እዩ ብተወሳኺ እውን እተን ናይ ፍርያምነት መዓልትታት ክጋጥመለን ዝኽእላ እተን ዳንጀር ዴይስ ዝበልኩ ማለት እዩ ቀደም ኣቢለ እዚአን ማለት እዩ ካብ ዕለት 14 እስካብ ዕለት 20 ዘለዋ እዚኣ እውን ብቐሊሉ ክትሕብረና ትኽእል ማለት እዩ እታ ካልአይቲ ኣገባብ ብቐሊሉ ብዘይወል ሓደ ገንዘብ ብምኽፋል እተን ሓደገኛታት ጥንሲ ከጋጥመለን ዝኽእላ መዓልትታት ንምፍላጥ እንጥቀመላ መንገዲ እውን ኣላ እሳ ድማ ኦቭሌሽን ካልኩሌተር ትበሃል ኮይኑ እዚኣ ወላ ሓንቲ ፀገም ዝበሃል የብላን ዝኾነ ነገር ንኸፍለሉ መንገዲ ኸ የብልናን ብቐሊሉ ኣብ ጉግል ብምእታው እዚኣ ዝብለኩም ዘለኹ ማለት እዩ ኦቭሌሽን ካልኩሌተር ትብል ኣብ ጉግል ማለት እዩ ንኣቱ ብድሕሪኡ እዚኣ ኦቭሌሽን ካልኩሌተር ኤንድ ካላንደር ዲተርማይን ዩር ሞስት ፈርታይል ዴይ ትብል ንረኽባ ማለት እዩ ኣብዚኣ ክንገብራ ዘለና እታ ቀዳመይቲ ነገር ማለት እዩ select the first day of your last period ትብለና ኣላ ማለት እዩ እታ መጀመርታ ፔሪድ ዝጀመረትላ መዓልቲ ንመርፅ ማለት እዩ ዕለት 2 ክትከውን ትኽእል ዕለት 3 ክትከውን ትኽእል ዕለት 10 ክትከውን ትኽእል ብዘየገድስ ማለት እዩ እታ ናይ መጀመርታ ፔሪድ ዝጀመረትላ መዓልቲ ክንመርፅ ማለት እዩ ንኣብነት ሕጂ ብዚኣ ዕለት 9 ክንገብራ ኢና ማለት እዩ እስከ ዕለት 9 ብድሕሪኡ ኔክስት ንገብር ኣብዚ እንታይ ንርኢ ኣለና how long is your average cycle እዚ ማለት ከዓ ኣብ ኩለን ደቂ ኣንስትዮ እቲ ወርሓዊ ፅግያት ዝተፈላለየ ክኸውን ይኽእል እዩ ንኣብነት ኣብ ገሊአን 28 ኣብ ገሊአን 29 ከምኡውን 30 27 ክኸውን ይኽእል እዩ እዚ ማለት ከዓ ጠቕላላ መዓልቲ ወርሓዊ ፅግያት ክንደይ ምዃንን ንፅሕፍ ማለት እዩ እዚ ከዓ ካብታ ቀዳሚት መዓልቲ ዝጀመረትላ ክሳብ ካልአይቲ ወርሓዊ ፅግያት ትጅምርላ ዘላ መዓልትታት ንቁፅር ማለት እዩ እዚ መጀመርታ ክሳብ መወዳእታ ዘሎ ስለዚ 28 ወይ 29 ወይ 30 ስለዚ ንኣብነት ሕጂ 29 ክንመርፅ ኢና ንሕና መቐጠል ጌት ዩር ሪዛልትስ ዝብለና ኣሎ ብዚ እቲ መወዳእታ ሪዛልት ንሪኢና ኣብዚ ማለት እዩ ሕጂ እታ ቀንዲ ተገድሰና ዘላ ዝዓና ሕጂ እንተያ እዚኣ ማለት እዩ እዚኣ ፈርታይል ዊንዶ ትብል ዘላ እዚ ማለት ከዓ እተን ሓደገኛታት መዓልትታት ዝበልኩኹም ማለት እዩ እተን ናይ ጥንሲ ከጋጥመለን ዝኽእላ ግዜ ማለት እዩ እዚኣ ካብ ዕለት 20 ክሳብ ዕለት 24 ዘሎ ማለት እዩ
እዚኣ ከዓ እታ approximately ovulation ማለት እታ ልክዕ እታ ቀንዲ መዓልቲ ፅንሲ ክተገጥመላ ትኽእል ማለት እዩ። እዚ next period ዝመፅእ ዘሎ ወርሒ መዓዝ ከም ዝጅምር ማለት እዩ። ሕጂ ንዓና ተገድሰና ቀንዲ እዛ fertile window ትብል ዘላ ማለት እዩ። ስለዚ ካብ ዕለት 20 ክሳብ ዕለት 24 ዘለዋ መዓልትታት ማለት እዩ። ካብ ዕለት 20 ክሳብ ዕለት 24 ዘለዋ መዓልትታት ብዝተኻለና መጠን ዝኾነ ፆታዊ ርክብ ከም ምግባር ክንቁጠብ ኣለና ማለት እዩ። ብዓቕመይ ቁርብ ገሊፀ ክኸውን ተስፋ ገብር ዝኾነ ሕቶ ወይ ርእቶ ዝህሉካ ኣብ ኮመንት ክፅሕፉለይ ብትሕትና ይሓትት። ከም ተወሳኺ ሓንቲ ነገር ከም ሓበሬታ ከመሓላልፋ ዝደሊ ዝኾነ ምናልባት ብዛዕባ ከምዚ ኣርእስቲ ክግለፀልና ንደሊ ኢና ወይ ድማ ከምዚ ዓይነት ሓበሬታታት ተዝወሃብ ፅቡቅ ነይሩ እንድሕር ኢልኩም ኣብ ኮመንት ከዓ ብጣዕሚ ፅቡቅ ነይሩ። ምክንያቱ እቲ ናይ ተሳተፍቲ ዘሎ ሓበሬታታት ስለ ቀንዲ ኣገዳሲ ዝኾነ ነቲ ዘድሊ ሓበሬታታት ምሃብ ከዓ ካባኹም ክንፅበ ኢና ማለት እዩ። ስለዚ እንትገብሩልና ምትሕብባር ከመስግንኩ ክሓልፍ ኣይደልን እየ። ይቀኒየና